Sona dede salame, loginga dede salame, ritri dede salame, loginga dede salame. أبزي نقح حبرتسب ባህሊ ሽመት እቲ ዝሰልጠነ ግን መበቆላው ባህሉ ብምስራሕ ድሕሪ ግዜ ንሰደድ ይበቅዕ ኖርዝ ሮብ ፍሬይ ባህልናን ወግዕናን ጽባቐናዮም ካብ ማንም ዘይንረኽቦ ባህርያውያን ጸጋታትና ኩርዓትና መግለጽ መንነትና ንኽንከብር እምበኣር ባዕዳዊ ባህሊ ካብ ምሽማት ተቆጢብና ኣብ መበቆላው ባህልና ንንበር ምኽንያቱ ባጤራ ሸማቲ ዘይኮነ ባጤራ ሰዳዲ ስለ ዝኽብር ኣንስቲ ኣብ እዋን ጥሪ እንታይ ይመስላ ክነግራናን ብኣደይ ርሻን ክንጅምር ኢና እሺ ሕራይ በትሃበለ ክለት ይሃበኒ ኣባይ ባህሊ ዓድና ባህሊ ኤርትራውነት ክቡር መንነት ምዃኑ እንድዩ ኣብኡ ከዓ ሕጂ ኣዴታት ጥሪ እንታይ ይመስላ ንዝብል ሕቶ ኣዴታት ጥሪ መርዓ እንድሕሪ ተቆፂሩ ኣብቲ ግዜቲ ከምዚ ሎሚ ማኪና ጣሓኒታ ይዓዱ ከይተፈጥረ ከሎ ኣዴታትና እኽሊ ብለቆታ ተሸኪመን ገዛ ኸይደን ንኽፅፅዕ ንኽልንቀጥ ኣብ ቡሑቕ ክበፅሕ ማለት እዩ ወላ ጣፍ ይኹን ክጥሕንኦ ንኣሽቱ ክጥሕንኦ ገዛ እዩ ዝዘውር ገዛ ዘይርካ እቲ ዝልንቀጥ መሸላ ዕፉን እንድሕሪ ኮይኑ ፀፅየን ኣሊኸን ለንቂጠን ድኹም ገይረን ናብቲ ገዛ ንፅኦ ማለት እዩ ናብቲ እንዳ መርዓውቲ እተን እንዳ መርዓ እንድየን ዘዝርኦ እቲ እኽሊ ለቆታ ገይረን ብዝባነን ተሰኪመን እየን ዘዝርኦ ገዛ ስለዚ ድሓር እታ ተቐበለቶ ከዓ ፀፅያ ለንቂጣ ኣትኪማ ተምፅኦ ብውሕልነት ለንቂጠን የምፅኦ ጣፍ ድሕሪ ኮይኑ ከዓ ጥሒነን የምፅኦ ስለዚ ድሓር ኣብ ገዛ ተኣኪቡ ነቲ መርዓ ዝኸውን ተላፍዩ ተሰንኪቱ ንመርዓ ይኸውን እቲ ንስዋ ዝኸውን ከዓ ንስዋ ይኸውን ማለት እዩ ስለዚ ኣብ ዓድና ኣባና ኣብ ሃገርና እቲ መንነትና ክቡር እዩ ብወፈራ ጥራሕ ይስራሕ ኩሉ ናይ ሕዋት ብወፈራ እዩ ዝኸይድ ደቃ ብወፈራ ዝኾነት ውራይ ናይ ሕዋት እያ እምበር ናይቲ ዋና ገዛ ይኮነትን ውራይ መርዓት ትኹን ተስካር ትኹን ባህልና ብወፈራ እዩ ዝኸይድ ኩሉ ወፈራ ዕንፀይቲ ወላ ኩሉ ብወፈራ ስለ ዝኸይድ ክቡር መንነት ኣለና ይብል ኣነ ኩሉ ንሓደ በዓል ውራይ ኣይተቐትሎን እያ እታ ውራይ ኩሉ ሰብ ስለ ዝገብሮ ዓዲ ሙሉእ ስለ ዝገብሮ ውራይ በዚ እዩ ዝሓልፍ ኣዴታት ነዚ ኣብዚ ስጋቢ ናብ ምብላዕን ምስታይን ክሳብ ዝበፅሕ ብከምዚ ሓሲረን እየን ዝውድኦ ማለት እዩ ስለዚ ብወፈራ እዩ ዝኸይድ ኩሉ ጉዳይ ዓድና ጉዳይ ሃገርና ማለት እዩ ወራይ ናይ ዓዲ እምበር ናይ ወዲ ገዛ ኣይኮነን ወዲ ገዛ ከፊቱ ንምፅናሕ እዩ ወገን ሰብኣይ ይኹን ሰበይቲ ግን ኩልኻ ተዳሊኻ ስጋብ ቆልዓ ዝኽእሎ ዓብይ ዝኽእሎ ተደጋጊፍካ እዩ ትውራይ ተስካር ይኹን መርዓ ሕጂ እንዳደረፍካ እንዳተሓጎስካ ወኒ ኣይከይድን ገዛየ ጥዕምጨኒኒ እንዳበልካ እንዳደረፍካ ኩሉ ተዳልዎ ማለት ስጋብ መርዓ መዓልቲ እቲ ሓውካ ከዓ ሓው ይኹን ዓዲ ከዓ ውላዱ ይኹን ሰብኣይ ይኹን ሰበይቲ ትሕግዞኦም ደለኸን ይፅብቐልክን ደሎ ከመይ ይኸውን ኣሎ ይብል ዋላ ሰብኣይ ወፊሩ እንተዋዓለ ከምኡ ጌርካ እዩ ዝዳሎ ንሕና ጥዑም ባህሊ እዩ ዘለና ባህልና ጥዑም እዩ ውላድና ከዓ ካባና ተመርኪሶም ዝኽእልዎ ይሰርሑ ማለት ተደጋጊፍና ተሓጊስና ንውዕለላታ ዳስ ወይኔ ኣይከድን ገዛየ ጥዕምጨኒኒ ወይኔ ኣይከድን ገዛየ ጥዕምጨኒኒ እንዳተባሃለ ይቕኒ ጥዑም ባህሊ እዩ ዘለና እቲ ዝበሃል እኳ ብዛዕባ ኣዴታት ወይ ብዛዕባ ኣንስቲ ኣብ ግዜ ጥሪ እኳ ኣዴታትና ኢሉኖ እየን
قربتي كابتن إحنا زوجنا مصنعتها أديتاتنا ورح طري لك كم تحساس يعني كل نجار توصله سيزي أب تحساس كم تزبلنا قدم قبلنا أبتعق صراحة صنحة أكلاتن علي ملي أكلاتن يخون زخون نجار علي ملي كبلايك أي كرمان مالتي سيزي صغرن أو خلوها بفري تقنينا لخين سئلن زخداني يرانا بصراحة أو ورح طري مسبت حجن لك بمرفق مقيلين دك يقولنا زغننا قمال زود قدي زبها قمال زتصدف كوما عينت كنا ينزقنا دك يقولنا مالتي علي ملك بلوخ جمراين أكلاتن كومون سرا كداونتنا يجزا بمولو أخيبن صريت مالتي نابروبا وسيدن كنت عم تيزولو بشبت زب بهالقطلي بهلا وسامنا مالتي زعفر سامنا ينيرو شعبو جيران يزتك أمانيران بو جيران كداون تحتيبن نمتصعداو نتخدان نسي يزتك أمنيرو كا زفرسن إدتات قفوتات قلب ملوا أو رح طرين كتصقونه الجمرة مهنياتها ورح طرين علي ملك بلا جمرة زلوا جزن أبتحساس جزيرة خبالنين كلنا وفراس لزوت نابت محبراوي هو زات والس ورح طري سيزي علي ملك بلا جمرة لوا كاو قصيلا وريني عدلو كم زديتاتنا خبلوت أنحا بملو وريني عدي بعلني نساتفو صمقا مسنكات انجرا كله مالتي عم مرعى خون خيل تسكر خون خيل كله نيديتاتنا صراح أول حط الري مالتي سيدنا في محبرة وقديت كأتواي جمرة لوا مالت كأتسيلو إن أكلاتن ون كم تقديمه قبلكم أنا أحكم مكل خان أكلاتن كجمرين تش مباء كجمرين تش مدحر مبين كبابهراوي قال أنا سيت ملكي عاخر أخلو دتبعتي دسيات بلو سلزا أخلو نابعرات ويدمان أمن دنافت واحلا ومدكسي ناوي زقامت ما يسزي كنت هنزبولو قديمو بخم مخنيات كوخنا خلين أديتنا أو رح تربوز حت أنا زت الناس وقلا فحفش جن بحرياوي ولا زحجي وان زلي دحردا ملكي عن دحردا تصبيق أكره هليا ودتبعتي برجس صبغنا تقول نصاب مدنا دحر بعد تبي تخينو ندوينا بعرات كتمتايو مالتي قطم اللاتنا هم عستت أنيسة تبلع بحاونا ميرون هبت مريم كتقربيع قطمي ناي هبتهم يمانه معي سوري ده ذكره زعمت كلب بيلخصه زر السعزان هاي وإلى بخا اللي لا يكونكم سني لا يرلو حزن خبرك الله خير مساء الله أبوي أما حرس إلى نبيتي مساعدته كان دخلي لك عبر عخي مخيفو عدي خمو برختنجع بخامي أتزرزر دحارك صحبيا صدقت أنزرزر هلا عملني شوعوي تبت بلا دراك قراريبا بون كشكش بلا سقم عنابيبا ناوتاني يقالان بماي حاصات إيبا بلو دحان درو بلا نام داديبا نتا عندين أوف تبلامو بلا عيبا أنا خيبة أقول بلا بلا قصي المستقبلنا مسوين عيبا تحزن بالرحم عزمي بكاس لي أقلي تحكي لنا أنت سمعتي أنت بلكو ويكداي أبشاف ندان كلا تويتا الناس بعتني بكلا تسينا هلني شو أوي بدي له حاسس أنت بلكو كان دي نامدا سكون كيبلكو عند تقديرون جنباي فقع مسكين كده أمدريت ربع ملحن تقبلوا نزائي كرتن كلاوة أي رغب كموس أي دجم ده حاجة كده أبو ده حاسي
وحاسة قبيلة بخلي مكان أديها دحنا كيلا نيرا بعلا خوريا بعلا تبابينا على سعادني زجاج إمبار إذا نفسي دارك أقول لا كنزاز تتبسط عرفون يا مسيح فكا مكا قينا حبيبة قصيرة شعات تكاليت ليدي شعات وصل أوارش بسني حجي كبات سبسب كسبلو ملتي كندي قينا كندي عنوتي شعات خذوني كا تكاليت ليدي درو أب وان تري أنستن تاي مسلا عديتاتنا عليلنا الله قدمي أقوابزن غورازوتن تاي مسلو مرأينا خاني أبوتات كان تاي مسلو أبز وان ترسك مبره هبنا أوكي أبوتاتنا خا كم أكلني حبرت السب أب وان تري كم تقدم بلا زرعناه أب كم تزماني أب تزماني عرفتي كم نطف زي سرح زي عريفهم بزعبا محبراو قدايات ستوكرو لأواني مالتي أب زي تري زعرقا هدامو تي نعم تعدز له هدامو زعرقا انتر أهالي بوفرا تقلبيتو زغيرلو زعريلو زم حيشلو وقتي ونتر مالتي أبايتو عدد أكيبهم بزعبا قداي عدز ما يتلو عدوم نختصبقو عدوم نخمعرقو أب عدوم زلو تقمات مفتاح أب عدوم زلو تبقو نقر بحالي نمو راس زمقتالن أب ناي بايتو تأكيبهم زوغعلو زمخرلو لزاتيلو بقو زسبعسو وغناتهم زتعرغلو حمومات زبتحلو عبيتو كل غزي مالتي اندا حزن اندا زخون زبتصح وغناتهم زفتشلو مالتي كاب غزاهم وطيهم عدن اب غدوبهم زلو وغناتهم علمني زبلو واني مالتي ابوتات خبت قديم زبلكو خا نعد زمرحلو اب وقعتات ناي طري اب تيوان مرعا خا وراي لصبقو صعدا خداونتهم تخدينهم كمزي خويني يزلو حجي معريقهم صبيهم شنن زبلو مالتي ابوتاتنا خا ባህሎም ዘውርስሉ ወራያት ተጸብቁሉ እዩ ወርሒ ብመንጽር አቦታትና ማለት እውን አቦታት እንታይ ይመስሉ ኣብ ግዜ ጥሪ እንዲና ዘለና እቲ ጥሪ ከዓ መቸም ንመርዓ ዝመልከት ኣዴታት እንታይ ይመስላ አቦታት እንታይ ይመስሉ ኢና በፂሕና ነዚ ወደይ ከዓ ምልእ ከብለሉ ኣነ አቦታት ኣብ ግዜ ጥሪ እንታይ ይመስሉ ንምባል ኣብ ግዜ ጥሪ ኣቦታት እንዳ መርዓ ምስ ተኣከቡ ዳሶም ይሰርሑ ላም ይሓርዱ ናቶም ግደይ እዚ ላሞም ሓሪዶም ብዕራይ ዲ ላም ሓሪዶም ኣብቲ እንዳ ዳስ ኮይኖም ስጋ ይመትሩ ናይ ሓራዶ ዝበሃል ቆልዮም ይበልዑ በዚ እምቲ መርዓ ዝዳለው ናይ መርዓ ዝዳለው ኣቦታት ብወፈራ ስለ ዝኾነ ኩሉ ከምቲ ዓንተ በይዝበልክዎ ብወፈራ ስለ ዝኾነ ኩሉ ዳስ ብወፈራ ሰሪሖም ዳስ ከምቲ ሎሚ ዘይኮነ ብቴንዳ ገለ ዘይኮነስ ብቆፅሊ እዩ ዝነበረ ኣብ ግዜና ኣብ ሃገርና ማለት እዩ እቲ ግዜቲ ከምዚ ሎሚ ቆፅሊ ተኸልኪሉ ብቴንዳ እዩ ዘሎ ሽዑ ግን ብቆፅሊ ብለምለም ዳስ ብኸበሮ ለጋስ ይበሃል ነይሩ ለምለም ዳስ እዩ ነይሩ እቲ ግዜና ኣቦታትና ብኸምዚ ዳሶም ሰሪሖም ብወፈራ ላሞም ዲ ብዕራዮም ሓሪዶም ስግኦም መቲሮም ንደታት ይህብዎን ኣዴታት ከዓ ፀብሒ ይሰርሕኦ ስለዚ በዚኦም ኣቦታት ከዓ ንመርዓ ዝዳለው ማለት እዩ ይኹነ ዘወርሓት እዚ ዝዳለውሉ ኣብ ቅድሚ ተወራይ ክቕረፅ እንከሎ ተኣኻኺቦም ብሓደ ኣኼባ ይገብሩ ባይቶ ሽዑ ናይ እንዳ እገሌ ከምዚያ መዓልቲ ተቆሪፃላ ኣብ ልዕሊኡ ከይትገብሮ بحنساء خيه هوني لم يمخاخرو كما خاخرو خلوه ها ماس خصنا حق الزو ما علتهم غيرهم قال قدال نحر اللي يفتداس وان كان شله زي بلو وان قال
مصقان زدل اندحر كوينو ممعلتهم غرم يصقنوه اتسرحون كم غيرم تسامعهم يسرحوا كسرحوا خلوا تي تبعاسن اليوم منن خستعرقوا إلكا أفتوراي كيف الليو تبعاسن اليوم بقدمة وراي يعرقوهم شعو من يساسي من يخيلا غشا زقبل إلكا تمز الساسي شعو تمرصم مساسي تخا حسكا أني خالخا تم عبيتي كوفي لونكا مريقهم من وراد مرعاي وفر كله تم خاخيرا مبايته امز مخروف نتادا ستصبيقهم زوعلو ما يندا ودي ندا قال زوفرو ابايته تسامعهم كم زيكيرم زوفرون زترفون وفيرمون زي يخفو وعيلمون زي يخفو نتنكل تداس اتصبيقهم من يوعلو مالك بب مع التخاخا بحنسا ان غيت قبره ابايته تم خيرون عند اقلين لمين عند اقلين قوم لم بصومن وبور ومن معلتم يمزت حزوهم كم زيلم بهال عدنا طبقي كبر اللو قلعه هاديو سبيتدي سبايدي زغدله كم زيغرنا لنا مسبلخ احنت قدالنا راندا خستو كنزي اصقملاتو تفليم كيوعلو من ما يخدم الكا سبا سند عرقكا زلخا اندا تسمع معخا من ينقس نزرحا قزلاخ نبز خبد زلاخ من يمحدر عبي خوينو مزم دك اي كم زي دخت قبرو ندابلو بالنا خمزي ندابلي اي زخي هم إلنا خاب حقوس منفس ننبر تو دحرواي ولا دخا حفت زعبين لا تمهاري نبر حراي بولو بزح فلكاتن بزح تمكرون موسكنا له تصفى قبل اتوم ويدين بلانر إلكم صراح تجمركم كاب سعادو زمصاهم زي كونس ما يولدكم مخانو بزقات امي فليتكم كتلو تصفى قبل حجي اتمسلي نايا غوابز ناي غورازتون قدم بصحنا بزوم ونا ماتل هايتي حنتي درتي خمس تماغرين قدم الله خريهم سناي قوحنا تأثروا أب كذي روعي أب عودي أب أزدا أب كوغنون كلو مشانا كله أب بتاكين أب وزن يوم بحسب السرحوا نتي زعموا مالتي أبزي سرح كرا يكونوا السرحوا مالتي مسرقهم سبعي بعبيو أولادي دكم أب إدنا بسحنا خمسة زوجة بتنكرانه رأيهم زنزنلو نموسون زمدنا زحسبلو دكم جزء مالتيو انتهر أبعد اليوم بتيحهم يحسبلهم تيوم سبوت كا تيوم دكم مسعباز النجار نحسبون خزاربو يدفعوا ميتابعوا مالتيو زمرت وا وي
ደስ ብሎም ተራሃልያ ቶም መንእሰያት ንሰቦም ብድፍረት ካልሉ ዝኽእሉ ማለት እዩ ደስ ብሎም ጓል ሄዋን ማለት እዩ ስለዚ ቆልዑ ምስተኣከበ ኣብቲ እዋን ጥሪ ከዓ መንእሰያት እንታይ መስሉ ዝብል ክልተ ቀዲምና ዝረኣናዮ መንእሰያት ፀጉሮም ብምስንታር ለኻይ ካብ መቐርሶም ኢቶ ናይ ኣዴታቶም ብምውሳድ ኣብዚ ኣተን ኣዴታቶም ፈተን ተሂወንኦም ፅቡቕ ተዘይኮነ ከዓ ሓቢኦም ደናግኦም ጉብዝንኦም ዝረኣየሉ ማለት እዩ ኣብ ሩባ ዓዲ ወሪዶም ምስ መዛንኦም ባህላዊ ፀወታታቶም ዝፃወቱ እዩ መፃምዲ ትኾኖም ዝመርፅሉ ኣብ ተዛማዲ ናይ ዕረፍቲ ግዜ ሰብ ዝኾነ ማለት እዩ ኣብቲ እዋን ጓይላ ከዓ ብዓብዩ ማለት እዩ እቲ ግዜ ጥሪ ነቲ ኩሉ ግዜ ኣጉባዝን ጎራዙን ወይ መንእሰያት ኣንጉዕ ናይ ሕብረተሰብ እዮም ነቲ ሓጎስ ነቲ ጓይላ ነቲ ፈንጠዝያ ፅባቐ ዝህቦ ከዓ እዞም መንእሰያት እዚኣቶም እዮም ማለት እዩ ኣብቲ ጓይላ ከብሮ እናተመናጠሉ ብፍቕሪ ሕጂ ኣብ ጓይላ ምፅዋት ጥራይ ኣይኮነን ዘሎ ብዙሕ ነገር እዩ ዘለዎ መፃምዶም ትኾኖም ትበረኾም ጓል ኣንስተይቲ እውን ዝእየንሉ እዩ ማለት እዩ እተን ጎራዙ ከዓ ባዕላ ዝያዳ ክትምላእ ኣለያ ተቆኒነን ናይ መንእሰያት ቁኖ ተቆኒነን ከብሮ ሒዘን ዝነጥራሉ ጉብዝንአን ዘሪኣሉ ፅባቐአን ዘሪኣሉ ምስ ኣዳንኦም ኮይነን ኣብ ግዜ ጥሪ ማለት እዩ እተን ጎራዙ ወላ ሩባ ወላ ገንእ ናይ ገዛእን መሊኡ እንዳሃለዎ ማይ ማለት እዩ ከም ጉልባብ ተጠቂመን ንሩባ ብምውራድ ምስ ኣዳኖም ዝራኸባሉ ማለት እዩ ሕጂ ኣዳኖ ከዓ ኩሉ ግዜ መሰንተኻ እንድዩ ፅቡቅ ዝዕድለካ ምስ መሰንተኻ ከዓ ብሰሚታትካ ትሕቡ ትስከፈሉ ነገር ከይተረፈ ትዕልለሉ ማለት እዩ ኣብኡ ወሪደን ከዓ ንባዕለን ንሰን እውን ነተን ባህ ዝብልዎን መንእሰያት ደቂ ዓደን ዝሪኣሉ ዝእየናሉ እዩ ማለት እዩ ኣብዚ ዝያዳ እርሱ ሓፍተይ ከዓ ኣፀቢቓ ክነግረና ብዛዕባኡ ማለት እዩ ኣብ ናይ ኣወዳት ናይ ኣጓብዝ እንተደኣ ወዲእናስ መስገሪ ክኾነናስ ኣዳኖታትን ትብል ኣለኻማ ኣዳኖይ ትብል ደርፊ ሰሚዕና ኣብዚ ኣብ ወርሒ ጥሪ ጎርዞታት ንሪአን እንታይ እዩ ካብ ኣዴታትና ይፍለይን ብዝብል ኒሐን መስለኒ ዝብገሳ ልክዕ ከምተ ኣዴታትና ዝበልና ቀድማ ኣቢልና ደቂ ኣንስትዮ ወርሒ ጥሪ እየን ፅባቐአን ከርእያ ጅምራ ነብሰን ኣለይ መለይ ክብላ ክጅምራ እየን ነቒፁ ዝነበረ ፀጉረን ልኻይ ክለኸያ ክጅምራ እየን ልኻይ ዝተለኸየ ከዓ ልክዕ ወዘን ክትደምቕ እዩ ክጅምር ማለት እዩ
ስለዚህ ስምዒት ዝበሃል ምክንያቱ ኣብቲ ትሕቲ ዕድመ ኣብቲ ንእስ ዝበላሉ ዝነበራ ዕድመ ወላ ሓንቲ ስምዒት ዝበሃል ይብለን ኣብ ክጉብዛ ክጅምራ እንከለዋ ግን ከም ኣብ ጉብዝና ዘላ ጓል ዝጅምር ስምዒታት ይጅምረን ማለት እዩ ከምኡ ክጅምረን ከሎ ብሕቲ ኢለን ክዕላ ናይ ውልቀን ግዜ ክደልያ እየን ብሕቲ ኢለን ምስ መሓውስተን ዝዕላሉ ግዜ ክደልያ እየን ብፍሉይ ከዓ ከምቲ ፀባቢቐንኦ ዘለዋ ክረኣያ ስለ ዘለወን ከምዚ ሕጂ ከተማ ገለ ንወፀሉ ኣብ ሽዑ እዋን ከዓ ናብ ሩባ ከይደን እየን ክጥመታ ዘለወን ምክንያቱ እቶም ኣወዳት ኣብኡ ከይዶም እዮም ክሕንብሱ ክፃወቱ ገለ ከለዉ ተን ደቂ ኣንስትዮ ከዓ ኣብቲ ሩባ ከይደን ዋላ ማይ እናሃለውን ኣብ ገዛ እየን ዝኸዳ ማይ ክወርዳ ዕንጨይቲ ምውፋር ይጅምር ኣብቲ ሽዑ እዋን ብዙሕ ማይ ብዙሕ ዕንጨይቲ ዝርከብ ኣብ ገዛ ስለዚ ኣብቲ ክጥመታ እየን ወርሒ ጥሪ ስለ ተኣክል ዘላ እዩ ካልእ ምክንያት ኣይኮን ጥሪ ስለ ተኣክል ዘላ ስምዒት መፀን ኣሎ ናብ ሰብኣይ ናብ ወዲ ምቕራብ ክምርዓዋ ክደልያ እየን ማሓዘን እንዳተመርዖት ከላ ሰን እውን ክቐና እየን ማለት እዩ ስለዚ ብከምዚ ምክንያት ደቂ ኣንስትዮ ወይ ጎራዙት ኣብ ወርሒ ጥሪ ብፅባቐን ክከናኸና ክጅምራ እየን ገለ ከምዚ ክንብሎ ፀናሕና ማለት እዩ ሓንቲ ዕላል ኣላ ኣብዚ ንእሽ ዝበለት ማለት እዩ ሓንቲ ጎርዞ ንሓደ ወዲ ክትምርዖ ዝበሃገቶ ዝበለቶ ደርፊ እየ ክነግረኩም ብቅድሚ ገዛና ሕለፍ ከም ደበና እነይ ክሪኣኻ ንጓለይ ክብለኻ ኢላ ንሓደ ወዲ ዝበሃገቶ እያ ከምዚ ኢላ ደርፈሉ እቲ ወዲ ከዓ ከምቲ ዝበለቶ በቲ ቅድሚ ገዛ ይሓልፍ እሞ ሽዑ እንታይ ይብላ ነድያ ረዮ ኢላተን ነዳእሲ ጎበዝ ክሓልፍ እዩ በዚ እሞ ነቲ ወዲ ቀዲማ ምሽላቶና ሕጂ እቲ ጎበዝ ክሓልፍ ምስ ረኣዮ ከዓ ተናደ እንታይ ይብላ ርኢ ውዒልናዮ ርኢ ሓዲርናዮ ንስኽኒ እስኪ ንባዕልና ኢልናዮ ወይ ናደ ንጓለን ክትርእየለን ኢለን ንዓ ክትርእየለን ኢለን ዝሓሰበት ንዓን ደስ ኢልወን ማለት እዩ ሽዑ እንታይ ትብለን ታጓል በናይ ኣዳኣ መልሲ ዝተገረመት ንስኽኒ እስኪ ዝብሉ ንዞም ዓዲ ፍረ መሸላ እኳ ነቐስ ዝእተውዲ ብምባልካ ታጓልካ ፀንሒለካ ትደርፈሎም ማለት እዩ እዚ እንታይ ክትብል ንእሸይ ከምዘይኮነት እኽልቲ እየ ንኽትብል ኢልያ እዛ ደርፊ ደሪፋታ ሓበበኒ ኣነ ካኻባ ክትሓሚቐ ሓደ ጎበዝ ከዓ እናሓረሰን ከሎ ሓንቲ ንቁም ነገር ዝደልያ ዝነበረት ፅቡቕቲ ጓል ትሓልፍ ከላ ይርኢ እሞ ንፉዕ ኢላ ንመርዓ ክትምነየሉ ነብዕሉ ብጭጉራፍ ጥዋዕ ኣቢሉ ንተንፈሶም ክሳብ ትመሉ እታ ጓል ግን ሓንሳብ ጥምት ኣቢላ ጭጉራፍካይ ትምተረ ባዕራይካይ ትቕተለ ንሕናስ ኣለውና ሰብ ድርብ ሽተለ ብምባል ከምዘይ ትደልያ ፍልጠቶ ንሱ ድማ ክነታ ዝሕረቐቶ ክሕርቓ ዝኣረገ ደልሚ ዝመስል ደረባ ደለይቲ ኣለዋና ሰብ መስተል ወለባ ክብል መለሰ እጂ እዚ እንታይ ዘርእየካ እቲኦም ቀደም ደስ ዝብለካ ማለት እዩ እቲ ጥበባዊ ሸነኽ ናይ ሕብረተሰብና ክትሪኦ እንታ ከለኻ እቲኦም ጎራዞቶም ኣጉባዝ ስምዒቶም ብፍትወቶም ብዳእላ ብጭርቃን ብከምዚ ብሽምጠጣ ገይሮም ይገልፅዎ ምንባሮም የርእየካ ማለት እዩ ምድልላዮም እንተ ደኣ መፂሲ ብድሕሪኡ እቲ ምጥማትን ናብ ካልእ ዝኸደ ከዓኒ ናብ ፍቕሪ ዝጅምርሉ በዞም ደቅሎም እኳ ዴቲንግ ከም ትብልዎ እሱ ግን ናብ ካልእ ዝኸደይ ናብ ነውሪ ዝኸደይ ብባህልና ምክንያቱ ኣብ ባህልና ብሃይማኖትን ብባህልን ቅድሚ ሓዳር ስጋዊ ርክብ ምፍፃም ነውሪ እዩ እዚ ሎሚ ዘሎ ግን ናብ ከምኡ ዝኸደይ ኣርእስትና ግን ብዛዕባ ባህልና ስለ ዝኾነ እቲ ምድልላይን ምጥማትን ከመይ ይመስል ካዕልሉናዮም ኣብ ግዜ ጥሪ ከምታ ቀዲምና ዝረኣናዮ እታ ወርሒ ሰባት ብኩሉ ማለት እዩ ብኩሉ ሸነኽ ንኸራኸቡላ ባብ ትኸፍት ወርሒ ናይ ምዝንጋዕ ብብዝሒ ኣጉባዝን ጎራዙን ክረኣዩ ዘፍቅድ ባይታ ኣሎ ከምቲ ዓርሱ ሓፍተይ ክትብሎ ፀንሐት ኣብ ሩባ ይራኸቡ እቶም መንእሰያት ሕጂ መንእሰያት ኣብ ሩባ ሕልቆ ይፃወቱ ቃልሲ ይፃወቱ ጉብዝንኦም ኩሉ ግዜ ቀደም ኣብ ሰዓት እንታይ ባልስ ጓልስ ብእዝና እያ ተፍቅር ገለን ካብ ቀደም ዝፀንሐ እዩ ማለት እዩ እቲ ወዲ ሽሙ ተለዓላይ ብዝኸደኦ ወርኡ ብሰምዓ እንተደኣ ኮይነን ተጠማት እዩ ማለት እዩ ንዕኡ በዓልቲ ንድኡ ክትከውን ዘይትብህጎ ጓል ኣንስተይቲ የላን ማለት እዩ እቲ ምልክት ናይ መምረፂ እቲ እዋንቲ ጉብዝና ይላሉ ኩሉ ማለት እዩ ዓንተር ተፈራሒ ሕጂ ኣብ ናይ ወዲ ተካቦ ደርፊ ጉዕ ለሚነ ትብል
ወዲ ሃይለ ሰባር ዓታሩ ዝብል ኩርና ዓልዕል ኣሎ ወዲ ትካበኡ ኣብኡ እንታይ ካ ትርኢ እቲ ወዲ ሃይለ ዝበሃል ጠባይ ዘይድፈር ዓዲ ኣለኒ ኢላ ትብክሓሉ ጎበዝ በቃ ተፈራሒ ሕጂ እቲ ዝዛረበሉ ዘሎ ኣካል ከዓ እታ ዝፍትዋ ጓል ሄዋን ወዲ ሃይለ ከይጥምተሉ እዩ ዝሰግእ ሰባራ ዓታሩ ክብል እንከሎ ከዓ ብቅኔ ከዓ እጂ ሓደ ወዲ ሃይለ ዘይግድሾ ንክዘናጋዕ ኣብ ትሩባ እንዳወረዳ እንከለዋ ወንጭፍ ገይሩ ዕቱን ዝሰብረለን ገለ እዩ ካልኣይ ከዓ ሰባር ዓታሩ ዝበሃል ከዓ ብቅኔ ከዓ ክግለፅ እንከሎ ከዓ ሸሓጢ ኣታላሊ በቲ ህቡብነቱ በቲ ዝንኡ በቲ ጉዝንኡ እቲ ናዋልድ ብዘይደለዮ መንገዲ ከታለለን እንከሎ ከስዳዕን እንከሎ ወላ ድንግልና እንከወስደለን እንከሎ ማለት እዩ ሕጂ ብክልቲኡ ወገን እዩ ዝጥምተሱ ደስ ትብለኒ ደርፍያታ ናይ ወዲ ትካቦ ነዚ ኩርናዕ እዚኣ ትጥምት ማለት እዩ ስለዚ ኣጉባዝ ብዝያዳ ጉዝንኦም ዘርእሉ እዩ ማለት እዩ ኣብቲ ጓይላ ናይ ጥሪ ከዓ መዓት ባእሲ ኢኻ ትርእኡ ክባእሱ እዮም ዝሓድሩ ብኽብሮ ማለት እዩ ጉዝንኦም ከርእዩ ኣብኡ ማለት እዩ ነተን ዝፈትዎ ኣዋልድ ቀሪቦም ክብሮ የምንጥልወን ብዘይ ዝኾነ ምክንያት ማለት እዩ ከምዚ ግደሱለን ንኸርእይወን ማለት እዩ ኣብኡ ብዓይነ እውን ዝረዳድኡ ፈትወቶም ብኣፎም ፈትወኪ ምባል ኣብ ባህልና ነውር እዩ ክሳብ ክንዱ ዝኸይድ ድፍረት የለን ስለዚ ብስምዒታቶም ብዒንቶም እዮም ዝፋለጡ ማለት እዩ ስለዚ እቲ መንእሰይ ለባም እንተላይ እንተኮይኑ እታ ዝብጋ ሃይዋን ካልኦት ከይመንጠልዎ ብሽዓ ነብሩ ሕሹኽ ይብሎ ማለት እዩ ሽዑ ናብቲ ቀፂሉ ዝመፀ ኣርስቲ ናብ ጉዳይ ዝምድና ጉዳይ ናብ ጓል ምሕታት ጉዳይ መውስቦ ከዓ ዓበይትን ለባማት እዮም ዝሓልፍዎ ከምዚ ሎሚ በዓልና ወዲእናዮ ክንመርዖ ኢልና ንመፀ ዶ ይኮነሲ ብክብሪ ማለት እዩ ነቲ ኣጓል ክብሪ ኣለዋ እቲ ኣጓል ንሰይቲ ብክብሪ ኣትሕተት ብዓፅሚ ስጋ ብስድራ ቤት ማለት እዩ ስለዚ እቶም መንእሰያት ብከምዚ መንገዲ እዮም ናብ ዝምድና ዝሰጋገሩ ማለት እዩ الشخاء ساي وعلي وعلمي مي تملكني عبدالربا ساي وعلي ناس عدنا نبتع من بيا تتكمية كل سنة سنة عبا مسعدنا قديمو تنكف يبحال الله ندي غرازو خاب زناي ديتين ايوان وي ناي مدلاي ايوان كغبروز جمرا مسدنا وشاط خون كامعلال كجمراين ادن كغبز كلا خطريا خولا كاب اكلاتا جميرا تري اب فيزيكال ناتانا يتاغوال لوطتا تريا منياتو كابت زنبرو تقولع خولا اب تخطعب خولا اب اكلاتنا لوط سلانمص تلوط مسرايتا دا نوشاط حيزاتا ياتاتو بزعبا انجرا خميير كاسنك صونقا دورهو بحافشه كله توحلنت زبله كتمهريات الجمر مخنياتو ابت ባህልና وحال زي كنت قال ان حدار وينما تاشميت مرصنيا سلازي توحلنت تلامدا
ቀፂላ ዋላ ምስ መሓዛ ምዕላል ትጅምር ምሳዲና ማለት እዩ ኣቲ ናይ ጉብዝና እዋን ክንበፅሕ ኮልና ስምዒት መፀና ስለዘሎ ካብቲ ናይ ቅድሚ ሕጂ ዝነበረ ካብቶ ናይ ቁልዕነት እዋን ቁርብተይ ለውጥ እንፅኢናልና ማለት እዩ ስለዚ ሕሹኽ ትብለና ትሰምዓና እንደሊ ኢና ናብ መሓዛና ንኸይድ ማለት እዩ እታ መሓዛ ዝበልካየ ተውፅኦን እያ ደስ ዝብለካ ምናልባት ጠላሕ ዝበለካ ወዲ ክህሉ ከሎ ምስታ መሓዛኻ ኢኻ ኸይድካ ተስተንፍሶ ዝወድያ ክርስቶስ ደስ ክብለካ እንዳበለ ሜላ ጌረን ይዛረባ ማለት እዩ ጠላሕ ካብኡ ቀፂለን ናብ ሩባ ምኻድ የብዝሓ ከምቲ ዓንተ ወይ ዝበልናይ ማይ እንዳሃለዎ ከሎ ገዛ ዕትሮ ተሰኪመን ማይ ከምፃ ይኸዳ ዕንጨይቲ ገለ ማለት እዩ ስለዚ ከም ንምድላይ ንምምራፅን ዝጠቀም ዝነበሮ ቦታ ቀንዲ ዝበሃል ኣብ ናይ ባህልና ኣብ ሩባ እዩ ሩባ ተቐንዲ ነገር እዩ ምክንያቱ ኣብቲ ሩባ ክወርዳ ከለዋ እቴና ዋልድ ከምቲ ዓንተ ወይ ዝበልኩኹም ፅባቐን ከርእየን ክምረፃ እየን ደልያ ዘለዋ ጥርያ ኣኺላ ክምርዓዋ ስለ ዘለወን ማለት እዩ ስለዚ ኣብኡ ከይደን በቶም ኣወዳት ከምቲ ሃንኻ ክብሎ ፀንሐ ብገፂ ትዝርርብ ዘሎ ከምዚ ናይ ሎም ኣፋውፂና ይኮንና ንዛረቦ ዘለና ኣይኮነን ብገፀን እየን ድሕር ጥምት ኣቢለኖ ድንን ክብላይ እንድሕር ፈትየኖ እንትወዲ ድንን ሕንኽ ገለ ክብላይ ጅምራ ማለት እዩ ከምዚ እንታይ ዝበሃል ሰብኣይሲ ሰብኣይ ኣይኮነን ክምርዖ ዝደሊ ጓል ክምርዖ ዝደሊ ወይ ሰበይቲ ክምርዖ ዝደሊ ስለዚ እንድሕር ዳ ግትር ኢላ እንድሕር ትዛረቡ ሃልያ ከምዘይ ፈተወቶ ምልክት እዩ ዝዛረብ ማለት እዩ ኣብቲ ሩባ ከይዳ ይታወድያ ክስቶ ኢላ ግትር እንድሕር ትብሎ ሃልያ ወላ ሓደ ኣይተገደሰቱና ኣላ ወይ ኣይፈተወቶና ኣላ ማለት እዩ ድን ኢላ እንድሕር ገለ ክዛረብ ከሎ ወይ ክትሪኦ ከላ ሕፍር እንድሕር ዳ ትብል ሃልያ ግን ከም ዝፈተወቶ ምልክት እያ ትሕብሮ ዘላ ስለዚ ኣብዚኣ እዩ ዝነፍዕ ትወዲ ናታ ሕፍረት ወይ ተኣሽሙር እዩ ከም ዝፈተወቶ ፈሊጡ ንሱ ናቱ ግደ ክገብር ኣለዎ ከምቲ ሃናይ ጉባዝ ክገልፆ ፀንሐ ናቱ ግደ ክገብር ኣለዎ እንድሕር ዳ ንፉዕ ኮይኑ እቲ ዕትሮ ተሰኪምላ ክሳብ ገዛ ከብፅሓላ ክእል እዩ ቆብ እንድሕር ኣቢልዋ ማለት እዩ ከም ዝፈተወቶ ተፈሊጡ ክሳብ ገዛ ከብፅሓላ ክእል እዩ ፍዝዝ ዝበለ እንድሕር ዳ ኮይኑ ከዓ ኣኸላ ተሓልፎ ካልእ ጥምታ ማለት እዩ ዕላል ክዕልለኩም ካብ ዓዲ ዝመፁ ሰብኣዮም ጓል ሓፍቶም ኣብ መገዲ ምስ ወዲ ክተከይድ ርዮማ ዋ እዚኣ ደኣ እታ ጓል ኩስተ ሓፍተይ ድያ ኢሎም ነቲ ዘሳልዮም ነበረ ወ ተዋይዳ ኣሎ ዝወዲ ዓርካ ዋ መዓስ ተመሪዓ ዓርኪ ርእሳ እዮም ዝሓስቡ ዘለዉ ሰም መዓስ ተመሪዓ እሱ ከዓ ወዲ ከተማ ስለ ዝኾነ ዋ ዓርካ እኳ ኢለካ ኣይተመርዓዋን ዘሎ ዋ ዓርካ ደኣ እሞ ከይተመርዓ ወዲ ኣብየን መፂዋ ዓርኪ ዋንታ ኣቦ ኣፍቃሪኣ ዓርካ ምስ በሎም ዋይ ኣታ ለሚድዋ ደኣ ዘይትብለኒ